ኣዝዩ ቀሊል ሕቶ ንኹልኹም ሰማዕቲ። ንምንታይ ኢና ኣብ ሱረት ኣልዓድያት ክንቀርእ ከለና እንተ ደኣ ኣብተን ፈትሓተይን ወይ ነስበተይን ዘለወን ፊደላት ኣዕሪፍና ነታ ፊደል ንስሕባ፣ ግን እንተ ደኣ ካየዕረፍና ቀሪእናያ ግን ዘይንስሕባ? ንምሳሌ እንዳዕረፍና ክንቀርኣ ከለና ወልዓድያት ዶብሓ ንብላ፣ ነታ ሓን ዝነበረታ ዶብሓ ንብላ። ፈልሙርያት ቀድሓ፣ ፈልሙጊራት ሱብሓ እንዳበልና ነታ ሓእ ዘለዋ ንስሕበን። ግን እንተ ደኣ ካየዕረፍና ትኽ ኢልና ቀሪእና ግን ወልዓድያት ዶብሓን ፈልሙርያት ቀድሓን ፈልሙጊራት ሱብሓ ማለት ነተን ነስበተይን ዘለዋ ፊደል ከም ተንዊን ኢዝሃር እንድሕር ኮይና፣ ኢድቓም እንድሕር ኮይና፣ ኢኽፋእ እንድሕር ኮይና ጌርና ንቐርኣ። ኣብዚኣ ድማ እግረ መንገድና ሓንቲ መቑሽሽ ክንህበኩም። መብዛሕቶም ሰባት ፈልሙጊራት ሱብሓ ትብል ክቐርኡ ከለዉ ነታ መስሓቢ ዘይብላ ሚም ስሒቦም ነታ መስሓቢ ዘለዋ ገይን ግን ኣሕፂሮም ይቐርኡዋ። ንምሳሌ ክንዲ ፈልሙጊራት ሱብሓ ትኸውን ፈልሙጊራት ይብላ መብዛሕትኡ ሰብ ማለት እዮም። እምበኣር ነዝን ነዚ ወዲ ከምዝን ዝመስል ሕግታት ናይ ተጅዊድ ደንቡን ስርዓቱን ክትፈልጡ እንተደሊኹም ሃየ ማኣዲ ዕልሚ ተቐሪቡ ኣሎ። ንቐደም ኢልኩም ኣርሕቡ ንብለኩም። بالقرآن نور قلبي، بالقرآن واغفر ذنبي واستر عيبي يا رحمن. بالقرآن نور قلبي، بالقرآن. الحمد لله رب العالمين، والصلاة والسلام على رسوله الكريم نبينا محمد صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته። እምበኣር ናይ ሎሚ ንወስዶ ናይ ተጅዊድ ኣስተምህሮ ብዛዕባ መዱል ዒወድ ዝበሃል ክኸውን እዩ። እምበኣር ብቐዳምነት ዒወድ ዝብል ቃል እንታይ እዩ ትርጉሙ? العوض بكسر العين هو البدل والخلف، ما يعطى تعويضا عن شيء ማለት ዒወድ ማለት ኣብ ክንዲ ሓደ ነገር ዝወሃብ መተካእታ ማለት እዩ። ንምሳሌ عوضته እንድሕር ደኣ ኢልና እንታይ ማለት እዩ? إذا أعطيته بدل ما ذهب منه፣ እንተ ደኣ ንሓደ ሰብ ናይቲ ካብኡ ዝኸደ ወይ ዝሰኣኑ ነገር መተካእታ እንተ ደኣ ተዋሂቡ እዚ እንታይ ይበሃል? ዒወድ ይበሃል ማለት እዩ። ومد العوض ክንብል ከለና هو التعويض عن تنوين النصب حالة الوقف بألف مادية تمد بمقدار حركتين مثل مد الطبيعي، وإذا لم يوقف عليه فلا يمد. መዱል ዒወድ ማለት ኣብ ፈትሓተይን ዘለዋ ወይ ድማ ነስበተይን ዘለዋ ፊደል ከነዕርፍ ከለና ኣብ ክንዲ እታ ተንዊን መተካእታ ኣሊፍ መስሓቢ ወሲኽና ክንቀርኣ ማለት እዩ። ናይ መስሓቢ መጠና ኸዓ ልክዕ ከም ኣልመዱ ጠቢዒ ሓረከተይን ማለት ሓደ ክልተ ኢልና ክንቆፅር ዝወስደልና ግዜ ማለት እዩ። ምሳሌ ክበኩም ሕጂ። ዶብሓን ዝነበረት ብክልተ ፈትሓተይን ወይ ድማ ነስበተይን ዝነበረት ኣብ ዶብሓ ክንዕርፍ ከለና ዶብሓ ኢልና ብኣሊፍ ንስሕባ ማለት እዩ። ዓሊመን ዝነበረት ኣብኣ ክነዕርፍ ከለና ዓሊማ ንብል። ኣጅረን ዝነበረት ኣብኣ ክነዕርፍ ከለና ኣጅራ ንብል። ከምኡ እውን ዓዚመን ዝነበረት ዓዚማ ትኸውን ማለት እዩ። ግን እንተ ደኣ ኣብታ ነስበተይን ዝኾነት ፊደል ዘይዕረፍና ነታ ካይሰሓብና ነታ ተንዊን ከም ዘላታ ንቐርኣ። ሕጂ ንምሳሌ እንድሕር ደኣ ክበኩም ዓፍወን ገፉራ ትብል እንድሕር ኣብታ ዓፍወን ዘይዕሪፍና፣ ስለዚ ብተንዊን ዓፍወን ንብላ፣ ነታ ገፉራ ክነዕርፍ ከለና ግን ዓፍወን ገፉራ ንብል። ከምኡ እውን ምሳሌ ኣጅረን ዓዚማ። ስለዚ እንተ ደኣ ዓሪፍና ንስሕባ፣ እንተ ደኣ ዘይዕሪፍና ግን ጭራስ ኣይንስሕባን ኢና ማለት እዩ። وكذلك عند الوقف على تنوين مفتوح آخره همزة مثل شيئا። ከምኡ እውን ኣብ ልዕሊ ነስበተይን ዘለዋ ሃምዛ ፊደል ብድሕሪኣ ከምዚ ኣሊፍ ተፀሓፈታ ኣብኣ ክነዕርፍ ከለና ንምሳሌ ክበኩም ሸይኣ ትብል፣ ሸይኣ ትብል ሃምዛ ኣላ፣ ያዕኒ ክልተ ነስበተይን ኣለዋ፣ ወብድሕሪኣ ንእሽተይ ኣሊፍ ኣላ። ኣብኣ ክነዕርፍ ከለና እንታይ ንገብራ? ነታ ኣሊፍ ንስሕባ። ከመይ ንብላ? ሸይኣ ንብላ። ስለዚ ሸይኣን ዝነበረት ኣብኣ ክነዕርፍ ከለና ሸይኣ ኢልና ንቐርኣ ማለት እዩ። ከምኡ እውን ኣብ ልዕሊ ነስበተይን ዘለዋ ሃምዛ ፊደል ብድሕሪኣ ግን ኣሊፍ ዘይተፀሓፈታ ኣብኣ ክነዕርፍ ከለና ምሳሌ ይኽበኩም። ማእን ትብል ወይ ሃባእን ትብል ወይ ቢናእን ትብል ወይ ሰማእን ትብል ብድሕሪኣ ኣሊፍ ኣይገበሩላን። ኣሊፍ ዘይገበሩላ ምኽንያት መብዛሕትኡ ግዜ ዓረብኛ ያዕኒ ክልተ ኣሊፍ ወይ ሃምዛ ምስ ኣሊፍ ብሓንሳብ እንድሕር ደኣ መፅዩ ያዕኒ መብዛሕትኡ ግዜ እንታይ ገብሩ? ነቲ ኣሊፍ ይገድፍዎ። ብኸምኡ እያ ድማ እዛ ማእን ሃባእን ቢናእን ሰማእን ትብል ብድሕሪኣ ኣሊፍ ዘይብላ። ስለዚ ኣብአን ከነዕርፍ ከለና ኣሊፍ ወሲኽና ብመዲ ጌርና ንስሕበን። ማለት ማእን ዝነበረት ማኣ ንብል፣ ሃባኣ፣ ቢናኣ፣ ሰማኣ ኢልና ብመስሓቢ ጌርና ንቐርኣ ማለት እዩ። ከምኡ እውን እቲ ፈትሓተይን ወይ ነስበተይን ኣብ ልዕሊ ኢስመ ቁሱር ዝብልዎ ክመፅእ ከሎ ንሱ ድማ ድሕሪ ተንዊን ያዕ ፊደል ተፀሓፎ ማለት። ምሳሌ ክበኩም ሙሰመን ትብል ርእይዎ። ሙሰመን ተንዊን ኣላታ፣ ብድሕሪኣ ያእ ኣላታ፣ ወይ ሁደን ትብል ያእ ዘላታ፣ ፈተን ያእ ዘላታ። እዚ ኢስም ኣልመቕሱር ይበሃል። ስለዚ ኣብኣ ክነዕርፍ ከለና ልክዕ ብኣሊፍ መስሓቢ ጌርና ንስሕባ ማለት እዩ። ስለዚ ሙሰመን ዝነበረት ሙሰማ ትኸውን። ሁደን ዝነበረት ኣብኣ ክነዕርፍ ከለና ሁዳ ንብላ። ፈተን ዝነበረት ፈታ ኢልና ስሒብና ንቐርኣ ማለት እዩ። ግን እንተ ደኣ ናይ ተንዊን ነስባ ኣብ ልዕሊ ታእ መርቡጣ መፅያ ግን ምሳሌ ክበኩም እየ። በቐረተን እትብል ወይ ድማ ሸጀረተን ዝብል እንድሕር ደኣ መፅዩ ግን እቲ ኣብ ልዕሊኣ ዘሎ ያዕኒ እቲ ነስበተይን ወይ ድማ ፈትሓተይን ናብ ምንታይ ንቕይሮ? ናብ ሃእ ስኩና ንቕይሮ ማለት እዩ። ንምሳሌ ሸጀረተን ዝነበረት ኣብ ሸጀረተን ክነዕርፍ ከለና ሸጀራ ብሃእ ንቕርኣ፣ በቐረተን ዝነበረት በቐራ ኢልና ብሃእ ስኩና ንቐርኣ ማለት እዩ። ስለዚ ተግባራዊ ናይ ተጅዊድ ልምምድ ኣብ ሱረት ኣልዓድያት፣ እዚ ሕጂ ዝተምሃርናዮ ኣብ ዓድያት እንድሕር ደኣ ተግቢርናዮ፣ ብስሚላሂ ራሕማኒ ራሒም፣ ወልዓድያቲ ዶብሓን ዝነበረት ኣብኣ ክነዕርፍ ከለና እንታይ ክብልና? ወልዓድያቲ ዶብሓ፣ ሓ ኢልና መዲ ጥብዒ ክንስሕባ ኢና ማለት እዩ። ፈልሙርያቲ ቀድሓ፣ ሓ ክንስሕባ ኢና። ፈልሙጊራቲ ሱብሓ፣ ሓ ክንስሕባ ኢና። ፈኣተርነ ብሂ ነቅዓ፣ ፈወሰጥነ ብሂ ጀምዓ። ስለዚ እታ ዓ ዘላ ንስሕባ ኣለና ማለት እዩ። ስለዚ ክቡራት ኣሕዋት፣ እዚ ናይ ሎሚ ሒዘልኩም ዝመጻኹ ነዚ ይመስል። እንሻኣላ ኣብቲ ናይ ሰሙናዊ ተስሚዕ እንገብሮ እሱ ድማ ቀዳም ሰዓት 9 ብናይ መካ ኣቆጻጽራ እንሻኣላ ነዛ ሱረት ኣልዓድያት ብሓንሳብ ኮይና እንዳተለማመድና ክንፍትና ኢና ማለት እዩ። ዝያዳ ሓበሬታ እንድሕር ደኣ ደሊኹም ኣብ ናይ ረቲል ትብል ዋትሳፕ ግሩፕ ኣላ፣ ጆይን ግበሩ። እንሻኣላ እታ ሊንክ ንጥቀመላ ናይ ዙም ኣበይ ከም ነብል፣ ተወሳኺ እውን ሓበሬታ እንተሎ ኣብኣ ክንሰደልኩም ኢና ማለት እዩ። ወሰለ ላሁ ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለም። ወሰላሙ ዓለይኩም ወረሕመቱላሂ ወበረካቱ። بالقرآن نور قلبي، بالقرآن واغفر ذنبي واستر عيبي يا رحمن. بالقرآن نور قلبي، بالقرآن.